ዮሃና ብሩራዊ ኢዮቤልዩ ሳዋ። ማእከል ስልጠና ሓይልታት ምክልኻል ኤርትራ፣ ሳዋ ዕቱብ ምርጫ ንውሑስ መጻኢ ኣብ ትሕቲ ዝብል መሪሕ ቴማ፣ ኣብ ቀዳማይ ሰሙን ነሓሰ መበል 25 ዓመት ምምስራት ናይታ ትእምርቲ መኸተን ልምዓትን ዝኾነት ቅርዓት ምልመላ መንእሰያት ሳዋ ክጽንበል እዩ። ህዝቢ ኤርትራ ብመሪርን ነዊሕን ሓርነታዊ ኲናት ሓሊፉ ናጽነት ድሕሪ ምርግጋጹ ዝጽበዮ ዝነበረ ዓቢ ዕማም፣ ነቲ ብረዚን መስዋእቲ ዝተረኽበ ናጽነትን ሉዓላውነትን ምውሓስን ምድልዳልን፣ ብኲናት ዝዓነወ ሃገር ዳግም ብምህናጽን ብምምዕባልን ሃገራዊ ራእይ ክውን ምግባር እዩ ነይሩ። ተረካቢ ሕድሪ መንእሰይ ነዚ ከቢድ ዕማም እዚ ዝበቅዕ ንቕሓት፣ ኣእምራውን ኣካላውን ብቕዓት ከጥሪ ከኣ ምኹስኳስ መንእሰያት ወሳኒ ነበረ። ነዚ ወሳኒ ዕማም ንምትግባር ድማ መደብ ሃገራዊ ኣገልግሎት ተኣዊጁ። ብመሰረት ኣዋጅ ቁጽሪ 82/1995፣ ዕላማታት ሃገራዊ ኣገልግሎት ህዝባዊ መሰረት ዘለዎ ቅርጡውን ኣድማዕን ሓይሊ ምክልኻል ምቋም፣ ኣብ ሓርነታዊ ቃልሲ ዝተኾስኮሰን ባህልን ክብርታትን ዓቂብካ ንተረካቢ ትውልዲ ምውራስ፣ ፈታዊ ስራሕ ብዲስፕሊን ዝተሃንጸ ሓድሽ ትውልዲ ምፍራይ፣ ጸጋ ሰብ ብዝተወደበን ዝሰልጠነን መገዲ ኣብ ልምዓታዊ ስርሓት ብምውፋር ቁጠባ ሃገር ምምዕባል፣ ሓድነት ኣብ ሃገራውነት እናኾስኮስካ ትሕተ ሃገራዊ ስምዒታት ብምጥፋእ ሃገራዊ ውህደት ምርግጋጽ እዩ። ማእከል ስልጠና ሓይልታት ምክልኻል ኤርትራ ሳዋ ነዚ ዓበይቲ ሃገራዊ ዕላማታት ንምትግባር ዝቖመ ማእከል ኮይኑ፣ ኣብ ውሽጢ 25 ዓመታት ብዝተገብረሉ ገዚፍ ወፍርን ዝተኻየደ ሓያል ጻዕርን፣ ካብ ጣሻ መሮር ናብ ዝተማልአ ትሕተ ቅርጽን ማሕበራዊ ኣገልግሎታትን ዝተዋደደሉ፣ ኣብ ሓደ እዋን ዓሰርተታት ኣሽሓት ከእንግድ ዝኽእል እኹል መምሃርን መንበርን ኣባይቲ ዘለዎ፣ ኣብ ኩሉ ዓውድታት ስልጠና ዘድሊ መሳርሒታት ዝዓጠቐ ወተሃደራዊ ጥራይ ዘይኮነ፣ እንተላይ ኣካዳሚያውን ሞያውን ትምህርቲ ዝወሃበሉ ዘመናዊ ከተማ ዝተቐየረ መሰልጠኒ ማእከል እዩ። ኣብዚ ዝሓለፈ 25 ዓመታት፣ ኣማኢት ኣሽሓት ደቂ ተባዕትዮን ደቂ ኣንስትዮን መንእሰያት ካብ ኩሉ ክፋላት ሕብረተሰብና በዚ ማእከል እዚ ሓሊፎም፣ ወተሃደራዊ፣ ኣካዳሚያውን ሞያውን ስልጠናታት ቀሲሞም ምውጽኦም ንኣበርክቶ ሳዋ ብመጠኑ ዝገልጽ ኮይኑ፣ ካብ ኣሃዛዊ ጸብጻብ ንላዕሊ ግን እቲ ረቂቕ ኣበርክቶ መደብ ሃገራዊ ኣገልግሎት ዝያዳ ሚዛን ዝወሃቦ እዩ። ሳዋ ኣብ መንእሰያት ዘስረጸቶ ንኹሉ ድሕረታት ዝሰገረ ሰፊሕን ምዕቡልን ሃገራዊ ኣተሓሳስባ መጠኑ ብኣሃዝ ዝልካዕ ኣይኮነን። መደብ ሃገራዊ ኣገልግሎት ክእወጅ እንከሎ፣ ኣብ መንጎ ኤርትራን ኢትዮጵያን ናይ ኲናት ኣንፈት ወይ ናይ ተጻብኦ ሃዋህው ኣይነበረን። በዚ ድማ ነቲ ዝጸንሐ ሓርነታዊ ሰራዊት ብምጥያስ፣ ቅርጡው ዝኾነ ሓይልታት ምክልኻል ምህናጽ ከም ዕላማ ተታሒዙ ይስርሓሉ ነይሩ። ዝዓበየ ኣተኩሮ መደብ ሃገራዊ ኣገልግሎት ከኣ ናብ ዳግመ ህንጻ ሃገርን ምኹስኳስ ሓባራዊ ባህልን ስርዓተ ክብርን ዝቐንዐ እዩ ነይሩ። የግዳስ፣ ወያነ ኣብ ልዕሊ ኤርትራ ብሃንደበት ወራር ምስ ኣወጀ፣ ሳዋ ዝመልመለቶም ተረከብቲ ሕድሪ መንእሰያት ዋርሳይ፣ ብልዑል ጅግንነትን ሃገራውነትን፣ ነቲ ብገዚፍ ፋይናንስያውን ንዋታውን ስለያውን ደገፍ ዓበይቲ ሓይልታት ሃገርነት ኤርትራ ንምሕካኽ ዘንቀደ መጠነ ሰፊሕ ወራር ብምሕምሻሽ፣ ሉዓላውነት ሃገር ኣብ ምውሓስ ዓቢ ግደ ኣበርኪቶም። ኣብ ዝሓለፈ 20 ዓመታት ዝቐጸለ እልቢ ዘይብሉ ተጻብኦታት ብጽንዓት ብምምካን፣ ናብዚ ሕጂ ኣቲናዮ ዘለና ሓድሽ መድረኽ ብዓወት ክንበጽሕ እውን ግደ መንእሰያት ወሳኒ እዩ ነይሩ። ኣብዚ ከይተሓጽሩ እውን፣ ኣብ ኩሉ እቲ ጎኒ ጎኒ መኸተ ዝካየድ ዝነበረ መሰረታት ልምዓት ናይ ምንጻፍን ምውዳድን ዳግመ ህንጻዊ ስርሓት፣ ውልቃዊ ረብሓ ድሕሪ ሃገር ብምስራዕ፣ ፍልጠቶም፣ ክእለቶምን ጉልበቶምን ብዘይግብዝና እናወፈዩ፣ ብዙሕ ስርሓት ዓሚሞምን ገና ንህንጸት ብልጽግቲ ሃገር ብትግሃት ይሰርሑን ኣለዉ። ኣብ ሳዋን ካልኦት ኣብያተ ትምህርትን ብዝቐሰምዎ ሞያን ፍልጠትን፣ ኣብ ኩሉ ምምሕዳራውን ማሕበራውን ኣገልግሎታት ተዋፊሮም ንህዝቦም ዘገልግሉ ዘለዉ ድማ ንሳቶም እዮም። ከም ዝፍለጥ፣ እቲ ዝዓበየ ጸጋ ናይ ሓደ ሃገር ሰብ እዩ። ካልእ ጸጋታት ድሕሪ ሰብ ዝስራዕ ንሰብ ዘገልግል እዩ። ርግጽ እዩ፣ ባህርያዊ ጸጋ ኣብ ምዕባለ ሕብረተሰባት ዘበርክቶ ግደ ኣይከሓድን። ዕዮ፣ ፍልጠት፣ ሞያን ክእለትን ሰብ እንተዘይሓለፎ ግን፣ በይኑ ክገብሮ ዝኽእል ኣበርክቶ ድሩት እዩ። መንግስቲ ኤርትራ መርሓ ልምዓታዊ ስትራቴጂ ገይሩ ኣብ ሃገራዊ ቻርተር ካብ ዘስፈሮም ዓበይቲ ዕላማታት ሓደ፣ ምርግጋጽ ወሳኒ ግደ ሰብ ዝኾነሉ በዚ ምኽንያት እዚ እዩ። ካብዚ ሃገራዊ ዕላማ እዚ ብምብጋስ ድማ እዩ ንሃነጽቲ ሃገር መንእሰያት ብኣእምሮን ኣካልን ናይ ምኹስኳስ ሓላፍነት ተሰኪሙ ገዚፍ ወፍሪ ዘፍስስን ሓያል ጻዕሪ ዘካይድን ዘሎ። ትጽቢታዊ ውጽኢት ናይዚ ወፍሪ እዚ፣ ተካኢ ወለዶ ፍልጠት፣ ሞያ፣ ዲስፕሊንን ዓጢቑ፣ መጻኢኡ ብብቕዓት እናቐለሰ፣ ብስርሑን ፍልጠቱን ምዕብልቲ ሃገር ሃኒጹ፣ ማዕረ ዓለሙ ተሰሪዑ፣ ስልጡን ህይወት ንኽመርሕ እዩ። ብርግጽ ድማ፣ ቀንዲ ምስጢር ምዕባለን ብልጽግናን ፍልጠት፣ ሞያ፣ ከምኡውን ንዓቕምኻ ብዕጽፍታት ዘራብሕ ንቕሓት፣ ውዳበ፣ ክብርታትን ዲስፕሊንን እዩ። መንእሰይ ኤርትራ ከኣ ኣብ ሳዋን ካልኦት ማእከላት ስልጠናን ብዝቐሰሞ ዘሎ ኣካዳሚያዊ፣ ሞያውን ወተሃደራውን ስልጠናታት ነቲ ቀንዲ መርሖ ምዕባለን ብልጽግናን ክጭብጦ በቒዑ ኣሎ። ምስጋና ነዚ ክብርታት እዚ ኣብ ምኹስኳስ ንእትርከብ ማእከል ስልጠና መንእሰያት ሳዋ። ዮሃና ንመላእ ህዝቢ ኤርትራን ንኹሎም ፍረ ሳዋን።